ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሶኒ 8 ግንቦት ሰዓት 9 ምሸት ዝተዳለወ ዜና መሰናድኦ ንፍልም ኣለና። ምሳኹም ዝጸንሕ ጴጥሮስ መንግስ። ኣርእስተ ዜና። ቅነ ናጽነት ኣብያተ ትምህርቲ ዞባ ማእከል ቅያ ስጡም መስርዕ ብዝብል ቴማ ብወግዒ ተኸፊቱ። ኣብ ሆስፒታል ኣቑርደት ወለንታዊ ምርመራ ጥዕና ናይ ዝገብሩ ቁጽሪ ከም ዝዓበየ ተሓቢሩ። ኣብ ዞባ ማእከል ተርእዮ ሓደጋታት ተሽከርከርቲ ኣብ ቀዳማይ ርብዒ ዓመት ብልዕሊ 44 ሚእታዊት ወሲኹ። ኤውሮፓዊ ሕብረት ምስ ሩስያ ጥቡቕ ዝምድና ንዘለወን ቻይናውያን ኩባንያታት ንምእጋድ ውጥን ከም ዘለዎ ኣፍሊጡ። ቱርኪ ካብ ሩስያ ንዝዓደገቶ S-400 ዝተሰምየ ጸረ ሚሳይል ናብ ዩክሬን ክትልእኽ ንዝቐረበላ ጻውዒት ነጺጋቶ። ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ምዃነን ሓቢረን። ቅያ ስጡም መስርዕ ብዝብል ቴማ ብምኽንያት ጽምብል መበል 32 ዓመት ናጽነት ዝተወደበ ቅነ ናጽነት ኣብያተ ትምህርቲ ዞባ ማእከል ሎሚ 8 ግንቦት ኣብ ቤት ትምህርቲ ካልኣይ ደረጃ ባርካ ብወግዒ ተኸፊቱ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ሓላፊ ውድባዊ ጉዳያት ህግደፍ ኣቶ የሱፍ ሳይቕን ኣብ ዝተረኽብሉ ስነ ስርዓት፣ ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል፣ ናይ ሎሚ ዓመት ቅነ ኣብያተ ትምህርቲ ብስጡም መስርዕና ንኹሎም ጸላእትና ኣላሽ ብምባል ናብ ኣፋፌት ርሁር መድረኽ ኣብ ዝኣተናሉ፣ ከምኡውን ትንፋስ ሰማእታትና ዝሓዘ ዕማኾ ሓመድ ሒዛ ኣብ ዞባታት ዑደት ትገብር ዘላ ጽዋእ ህያብ ናጽነትና ንምቕባል ኣብ እንዳለወሉ ዘለና ግዜ ምክያዱ ፍሉይነትን ማዕርግን ከም ዘለዎ ገሊጹ። ሓላፊ ትምህርቲ ኣብ ንኡስ ዞባ ሰሜናዊ ምብራቕ መምህር ቴድሮስ ኣብርሃም ድማ ንሃብታም ትሕዝቶ ሕብረ ብሄራዊ ብዙሕነትና፣ ታሪኽ ቃልስና፣ ገስጋስ መደባት ልምዓትናን ባህልናን ዝንጸባረቐሉ ቅነ ናጽነት ኣብያተ ትምህርቲ ኣብ ምድማቕ መደባት ጽምብል ናጽነትን ምስግጋር ክብርታትን ዘለዎ ኣስተዋጽኦ ብቐሊል ከም ዘይጥመት ኣብሪሁ። ኣብዚ ክሳብ 18 ግንቦት ዝቕጽል ቅነ ናጽነት ኣብያተ ትምህርቲ ዞባ ማእከል ኣብ 116 መዋእለ ህጻናት፣ 79 ናይ መባእታ፣ 40 ናይ ማእከላይ ደረጃ ከምኡውን 22 ናይ ካልኣይ ደረጃ ኣብያተ ትምህርቲ ከም ዝካየድ ተፈሊጡ ኣሎ። ኣብ ሆስፒታል ኣቑርደት ወለንታዊ መርመራ ናይ ዝገብሩ ቁጽሪ ኣብ ዝሓለፈ 10 ዓመታት ከም ዝዓበየ ኣብቲ ሆስፒታል ሓላፊ ክፍሊ ወለንታዊ መርመራ ነርስ እያሱ ዘካርያስ ሓቢሩ። እቲ ክፍሊ ምስ ካልኦት ኣካላት ናይቲ ሆስፒታልን መሓውር ምምሕዳራትን ተወሃሂዱ ብዘካየዶ ጻዕሪ ንቕሓት ሕብረተሰብ ኣብ ወለንታዊ መርመራ ብምብራኹ ቁጽሪ ናይቶም ነጸርታ ዝተፈላለዩ ሕማማት ብሓፈሻ ናይ ዓባይ ሰዓልን HIV ኤድስን ድማ ብፍላይ ንምፍላጥ ዝመጹ ተገልገልቲ ከም ዝወሰኸ ኣረዲኡ። ኣብቲ መሳርሒታትን ዓቕሚ ሰብን ናይቲ ሆስፒታል ዝተገብረ ምምሕያሻት ንቁጽሪ ናይቶም መርመራታት ንምግባር ናብ ከረን፣ ባረንቱን ኣስመራን ዝለኣኹ ዝነበሩ ተገልገልቲ ከም ዝነከየ ዝጠቐሰ ነርስ እያሱ፣ 70 ሚእታዊት ካብቶም ግቡእ መርመራታት ብምግባር ሕማሞም ዝተነጸረ ዜጋታት ስሩዕ ምክትታል ከም ዝገብሩ ገሊጹ። ነርስ እያሱ ኣብ መወዳእታ፣ ዜጋታት ነቲ ኣብ ከባቢኦም ዝዋደድ ዘሎ ዕድላት ኣገልግሎት ጥዕና ብግቡእ ክጥቀምሉ መኺሩ። ኣብ ዞባ ማእከል ሓደጋታት ተሽከርከርቲ ኣብ ቀዳማይ ርብዒ ዓመት 2023 ካብቲ ናይ ራብዓይ ርብዒ ዓመት 2022 ብልዕሊ 44 ሚእታዊት ወሲኹ። ብዛዕባ ጠንቅታትን ሳዕቤናቱን ወኪል ኤሪና ዮናታን የዕብዮ ንኣዛዚ ፖሊስ ትራፊክ ዞባ ማእከል ኣዘራሪቡ ዘዳለዎ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ምስ ራብዓይ ርብዒ 2022 ብምንጽጻር፣ ተርእዮ ሓደጋታት ተሽከርከርቲ ኣብ ቀዳማይ ርብዒ ዓመት 2023 ብልዕሊ 44 ሚእታዊት ከም ዝወሰኸ ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ ገሊጹ። ምስ ኤሪና ኣብ ዘካየዶ ቃለ መሕተት ሜጀር ሃይለ፣ ኣብ ቀዳሞት ሰለስተ ኣዋርሕ ናይዚ ዓመት 666 ሓደጋታት ከም ዘጋጠመ፣ ቀንዲ ጠንቂ ሓደጋታት ዝኾነ ጥሕሰት ሕግታት ትራፊክ ድማ ቀዳምነት ዘይምሃብ፣ መንገድኻ ዘይምሓዝ፣ ርሕቀት ዘይምሕላውን ንኣጋር ቀዳምነት ዘይምሃብን ከም ዘጠቓልል ኣብሪሁ። ምስ ምውሳኽ ሓደጋታት ሳዕቤናት እውን ከም ዝወሰኸ ዝጠቐሰ ሜጀር ሃይለ፣ መጠን ሞት ብ87.5 ሚእታዊት፣ ከቢድ መቑሰልቲ ብ72 ሚእታዊት፣ ቀሊል መቑሰልቲ ብ55 ሚእታዊት፣ ዕንወት ንብረት ድማ ብልዕሊ 52 ሚእታዊት ክብ ከም ዝበለ ኣረዲኡ። ቀዳምነት ዘገድሰና ድሕነት ህይወት ሰብ እዩ። ብሰላም ወፊሩ ብሰላም ክምለስ ናብ ስድራ ቤቱ ክጽንበር እንተኾይኑ ኸኣ፣ ሕጊ ትራፊክ ብዝእዝዞ መሰረት ኣኽቢርና ክንጓዓዝ ይግባኣና። ጸብጻብና ከም ዝሕብሮ፣ ሓደጋ ሞት፣ ከቢድ መቑሰልቲ፣ ቀሊል መቑሰልቲ፣ እዚ ቀሊል ኣይኮነን ኣብ ህይወት ሰብ ኣብ ዓመት ዝወርድ ዘሎ። ሕጂ እዚ ከኣ ከቢድ ስምብራት እዩ ዝገድፍ ዘሎ። ሓደ ኣብ ህይወት ሰብ ኣብ ግዳይ ዘጓንፍ ህይወት ሞት ከቢድ እዩ። ካልኣይ በዚ ሓደጋ ዝዝኽትሙ ስድራ ቤት ከኣ ብዙሓት እዮም። ብዘይካዚ፣ ኣብዚ ቀዳማይ ርብዒ ዓመት ሕጊ ትራፊክ ብምጥሓስ ዝተኸሳ ተሽከርከርቲ 27,643 ምዃነን፣ ብጠቕላላ ድማ ኣስታት 6.2 ሚልዮን ናቕፋ ከም ዝተቐጽዓ ሓቢሩ። ዝበዝሑ ፈጸምቲ ሓደጋ ኣብ ክሊ ዕድመ 18 ክሳብ 50 ዓመት ዝርከቡ ምዃኖም ብምሕባር፣ ኩሉ ተጠቃሚ ጽርግያ ሕግታት ትራፊክ ከኽብር፣ ወለዲ ድማ ንደቆም ብግቡእ ክከታተሉን ከማእዝኑን ጸዊዑ። ኣብ ላዕሊ ጠቒስናዮም ዘለና ሓደጋታት ስለምንታይ ካብ መን ተመርኮሰ እዩ? ሓደ፣ ከምቲ ቀዲምና ዝጠቐስናዮ ምልክታት ትራፊክ ዘይምኽባር እንድዩ። እዞም ዝበዝሑ ሓደጋታት ከ ብመን ይፍጸሙ ኣለዉ? ኣበየናይ ክሊ ዕድመ ዘለዉ ሰብ ይፍጸሙ ከም ዘለዉ ንምጥቃስ ከኣኒ፣ ናቲ ዝበዝሕ ሓደጋ ካብ 18 ስጋብ 50 ክሊ ዕድመ ዘለዉ እዩ ዝፍጸም ዘሎ። ኣብ መንእሰያት ዘተኮረ እዩ ዝኸውን ዘሎ። እዚ ክፍጸም ከሎ ከኣኒ፣ ናይ ብሓቂ መንእሰያት ካብዚ ክመሃሩ ይግብኦም። ካብዚ ዘሕለፍናዮ ጸብጻብ እዩ፣ ካብዚ ዝጠቐስናዮ ሞት እዩ፣ ካብዚ ከቢድ መቑሰልቲ፣ ቀሊል መቑሰልቲ ተማሂሮም ብሕጊ ተማእዚዞም ከም ዝኸዱ እየ ክላቦ ዝደሊ። ኣብ ዓመተ 2022 ብዝሒ ዘጋጠመ ሓደጋታት ትራፊክ 2393 ክኸውን ከሎ፣ ቁጽሪ ዝሞቱ ሰባት ብኣስታት 23 ሚእታዊት፣ ቁጽሪ ዝቖሰሉ ብኣስታት 24 ሚእታዊት፣ ኣብ ንብረት ዝወረደ ዕንወት ድማ ብ43 ሚእታዊት ከም ዝወሰኸ ዝጠቐሰ ጸብጻብ ፖሊስ ትራፊክ ዞባ ማእከል፣ ኣብቲ ዓመት ብምጥሓስ ሕጊ ትራፊክ ዝተኸሳ 90,835 ተሽከርከርቲ፣ ብጠቕላላ ልዕሊ 19 ሚልዮን ናቕፋ ከም ዝተቐጽዓ የነጽር። ኣብ መወዳእታ ሜጀር ሃይለ፣ ወነንቲ ኮድ 1 መካይን ኣብ ዘይግብኦም ንጥፈታት ከይሰርሑ፣ ወነንቲ ብባትሪ ዝሰርሓ ብሽክለታታት ብዘይ ካስኮን ቁጽሪ ሰሌዳን ከይንቀሳቐሱ፣ ከምኡውን መራሕቲ መካይን ብዘይ መምርሒ ፍቓድ ከይመርሑ ኣተሓሳሲቦም። መደበር ፈልሲ ቤት ትምህርቲ ሕርሻን ቴክኒክን ሓጋዝ ጠለባት ዓማዊል ንምምላስን መደባት ምግራብ ንምዕዋትን ዝምስገን ኣበርክቶ ትገብር ኣላ። ሓላፊት እታ መደበር ፈልሲ ወይዘሮ ሸንሀት ተስፋ ብርሃን ንኤሪና ኣብ ዝሃበቶ ሓበሬታ፣ ቀንዲ ዕላማ ንሓረስቶትን ኣልማዕቲ ጀራዲንን ብርትዓዊ ዋጋ ብቕዓቱ ዝተረጋገጸ ፈልስታት ምቕራብ ምዃኑ ብምጥቃስ፣ ተምሪ፣ ወይኒ፣ ባሃሽ፣ ኣራንሺ፣ ዘይቱን፣ ለሚን፣ ፓፓየ፣ ማንጉስን ኣናናስን ዘጠቓልል ፈልስታት ከም ዘዳልዉ ገሊጻ። ብዘይካዚ ብክኢላታት ተሰንዮም ዕምባባታትን ናይ ጌጽ ኣትክልትን እውን ከም ዘፍልሱ ኣብሪሃ። ወይዘሮ ሸንሀት ኣስዒባ፣ ነቲ ዝዳሎ ፈልስታት ካብ ከተማ ሓጋዝን ከረንን ካልእ ከባቢታትን ዝመጹ ወገናት ከም ዝጥቀሙሉ ኣረዲኣ። ኣብ ምድቓል ፈልስታት ዝነጥፍ ዘሎ መንእሰይ በክሪ ዓብደልከሪም ብወገኑ፣ ፈልስታት ብሃሽ ብምድቓል ናብ ለሚን፣ ኣራንሽን መንደሪን ብምቕያር ጠለባት ዓማዊል ንምምላእ ዕዉት ንጥፈታት የሰላስሉ ከም ዘለዉ ገሊጹ። ኣብታ መደበር ፈልሲ ናይ ስራሕ ዕድል ረኺበን ዘለዋ ደቂ ኣንስትዮ ድማ ኣብ ርእስቲ ቀዋሚ ስራሕ ምርካበን ሜላታት ምፍላስን ምክንኻን ኣትክልትን ከም ዝቐሰማ ገሊጸን። ነበርቲ ሓውሲ ከተማ ጎልጅ ጽሬት ከባቢኦም ብምሕላው ተመሓላለፍቲ ሕማማት ብሓፈሻ ምስ ክራማት ዝረአ መልከፍቲ ዓሶ ድማ ብፍላይ ንምግታእ ወፈራታት ጽሬት ከባቢ የካይዱ ኣለዉ። ኣዋሃድቲ ናይቲ መደብ ድማ ንኤሪና ኣብ ዝሃብዎ ሓበሬታ፣ እቲ ከባቢ ዓሳዊ ስለ ዝኾነ ኣብ ሰሙን ክልተ ግዜ ወፈራታት ጽሬት ከም ዝካየድ ብምሕባር፣ ክራማት ቅድሚ ምጅማሩ መፋረዪ ጣንጡ ክኸውን ዝኽእል ጎዳጉዲ ንምድፋን ይስራሕ ከም ዘሎ ገሊጾም። ጽሬት ከባቢ መሰረት ውሑስ ጥዕና ስለ ዝኾነ ድማ፣ ጎኒ ጎኒ እቲ ወፈራታት ንቕሓት ሕብረተሰብ ኣብ ምክልኻልን ምቁጽጻርን ሕማም ዓሶ ንምዕባይ ዝሕግዝ ኣስተምህሮታት ከም ዝወሃብ ኣፍሊጦም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኤውሮፓዊ ሕብረት ከም ኣካል ናይቲ ብጉዳይ ኲናት ዩክሬን ኣብ ልዕሊ ሩስያ ቁጠባዊ ጸቕጢ ንምፍጣር ዝውስኖ ዘሎ በይናዊ እገዳታት ምስታ ሃገር ንግዳዊ ዝምድናታት ንዘለወን ቻይናውያን ኩባንያታት ንምእጋድ ውጥን ከም ዘለዎ ይቃላሕ ኣሎ። ብመሰረት ማዕከናት ዜና፣ ኤውሮፓዊ ሕብረት ኣብ ሰሙን እዚ ኣብ ዘካየዶ ዋዕላ ሸውዓተ ቻይናውያን ኩባንያታት ኣብ ዝርዝር ምድስካል ዋኒንን ምእጋድ ንግዳዊ ንጥፈታትን ክሰፍራ ኣብ ዝጠልብ እማመ ኮሚሽን ኤውሮጳ ውሳነ ክህብ እዩ። እቲ ውጥን ጸዲቑ ኣብ ተግባር ክውዕል ሙሉእ ደገፍ ናይተን 27 ኣባላት ሕብረት ክረክብ ከም ዘለዎ እዩ ዝሕበር። ኤውሮጳዊ ሕብረት እተን ቻይናውያን ኩባንያታት ኣብ ንግድን መፍረ ኣጽዋር ሩስያ ዘገልግል ናውቲ ከም ዝነጥፋ እዩ ዝኸስስ። መንግስቲ ቻይና በይናዊ እገዳታት ንመትከላት ሕቡራት ሃገራት ዝጥሕስን ነቲ ዘሎ ኩነታት ዘጋድድን ምዃኑ ብምግላጽ ብትሪ ክቃወሞ ምጽንሑ ዝሕብሩ ጸብጻባት፣ ኤውሮጳዊ ሕብረት ነዚ ስጉምቲ ምስ ዝወስድ መንግስቲ ቻይና ተመጣጣኒ መልሲ ክህበሉ ከም ዝኽእል ይእምቱ። ኤውሮጳዊ ሕብረት ኣቐዲሙ ምስ ኲናት ዩክሬን ብዝተኣሳሰር ልዕሊ 10 ውሳነታት በይናዊ እገዳ ኣብ ልዕሊ ሩስያ ከም ዘሕለፈ ጸብጻባት የነጽሩ። ቻይና ኲናት ዩክሬን ብሰላማዊ ዲፕሎማስያዊ መዳይ ንምኽፋት ዝካየድ ጻዕሪ ክሕይል ትጽውዕ ከም ዘላ ዝፍለጥ ኮይኑ፣ ኣብ ዝሓለፈ ወርሒ ለካቲት 12 ነጥብታት ዝሓዘ እማመ ምቕራባ ዝዝከር እዩ። ቱርኪ ካብ ሩስያ ዝዓደገቶ S-400 ዝተሰምየ ጸረ ሚሳይል ናብ ዩክሬን ክትልእኽ ካብ ኣሜሪካ ንዝቐረበላ ጻውዒት ነጺጋቶ። ቱርኪ ነቲ ዝተራቐቐ ኣጽዋር ናብ ዩክሬን ክትልእኾ፣ ኣምሳይኡ ድማ ኣሜሪካ ኣብ ልዕሊኣ ኣጽዲቓቶ ዘላ እገዳ ከተልዕሎ ዝብል እማመ እዩ ቀሪቡላ። ይኹን እምበር ቱርኪ ንልኡላውነታን ሉዓላውነት ካልኦት ሃገራትን ኣብ ሓደጋ ዘእቱ ስጉምቲ ከም ዘይትወስድ ብምሕባር ነቲ ጠለብ ከም ዘይትቕበሎ እያ ነጺራ። ቱርኪ ነቲ ኣጽዋር ኣብ 2019 ካብ ሩስያ ክትርከቦ ድሕሪ ምጅማራ ኣሜሪካ ኣብ ልዕሊኣ እገዳ ከም ዝወሰነት ይዝከር። ቱርኪ ነቲ 400 ኪሎ ሜተር ርሒቑ ንዘሎ ዒላማ ከምክን ዝኽእል ዘመናዊ ኣጽዋር ዝወነነት ናይ ፈለማ ኣባል ኪዳን ሰሜን ኣትላንቲክ ኔቶ ምዃና እዩ ዝጥቀስ። ምዕባለታት ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ምዃነን ሓቢረን። እተን ሃገራት ነዚ ዝገለጻ ትማሊ 7 ግንቦት ኣብ ደቡብ ኮርያ ምብጻሕ ዝፈጸመ ቀዳማይ ሚኒስተር ጃፓን ፎሚዮ ኪሺዳ ምስ ፕሬዚደንት ደቡብ ኮርያ ዩን ሱክ ዮኤል ኣብ ዘካየዶ ርክብ እዩ። ክልቲኦም መራሕቲ ኣብ ርክቦም ስጋት ሰሜን ኮርያ ንምግታእ ሃገራቶም ሓበራዊ ጻዕረን ከም ዘሐይላ ኣፍሊጦም። ብዘይካዚ ደቡብ ኮርያን ጃፓንን ምስ ኣሜሪካ ዘለወን ወተሃደራዊ ዝምድና ንምድንፋዕ ክሰርሓ ምዃነን ክልቲኦም መራሕቲ ገሊጾም። ኣሜሪካ፣ ደቡብ ኮርያን ጃፓንን ዘካይድኦ ሓበራዊ ወተሃደራዊ ልምምዳት ካብ ቀንዲ ጠንቂ ቅልውላው ሓውሲ ደሴት ኮርያ ኮይኑ ከም ዘሎ ይፍለጥ። እዚ ከምዚ ኢሉ እንከሎ፣ ጃፓንን ደቡብ ኮርያን ንግዳውን ቁጠባውን ዝምድነአን ንምድንፋዕ ከም ተሰማምዓ እውን ተገሊጹ። ኣብ ዲሞክራሲያዊት ሪፐብሊክ ኮንጎ ቁጽሪ ናይቶም ብሰንኪ ሓደጋታት ኣዕለቕለቕ ዝሞቱ ናብ ኣስታት 400 ክብ ኢሉ። በዚ ድማ እቲ ሓደጋ ኣብ ታሪኽ እታ ሃገር ካብ ዘጋጠመ ሓደጋታት ኣዕለቕለቕ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። በቲ ተፈጥራዊ ሓደጋ ኣማኢት ኣባይቲ ብምዕናዉ ኣሽሓት ስድራ ቤታት ብዘይ መጽለሊ ከም ዝተረፋ መንግስታዊ ምንጭታት ኮንጎ ኪንሻሳ ሓቢሮም። ብርክት ዝበለ ኣፍላጋት መሊኡ ብምፍሳሱ እቲ ክሳራታት ከም ዝወሰኸ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ኣብ ዲሞክራሲያዊት ሪፐብሊክ ኮንጎ ሓደጋታት ኣዕለቕለቕ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት ኣብ 2019 ልዕሊ 40 ሰባት ከም ዝሞቱ የረድኡ። ክሊማዊ ምምዝባል ዘስዕቦ ሓደጋታት ኣዕለቕለቕ ብደረጃ ዓለም እናወሰኸ ይመጽእ ከም ዘሎ ክኢላታት ይገልጹ። ኣብ ዝሓለፈ ወርሒ ሚያዝያ ዋጋ ሕርሻዊ ምህርቲ ብደረጃ ዓለም ኣብ ውሽጢ ዓመት ንፈለማ እዋን ከም ዝወሰኸ ውድብ መግብን ሕርሻን ሕቡራት ሃገራት ማለት ፋኦ ኣብ ዘውፅኦ መጽናዕታዊ ጸብጻብ ኣነጺሩ። እቲ ዝተመዝገበ መጠናዊ ተባሂሉ ዝግለጽ ዘሎ ወሰኽ ኣብ ዋጋታት ሽኮር፣ ስጋን ውጽኢት ጸባን ምዃኑ ድማ እቲ ኣህጉራዊ ውድብ ገሊጹ። ብመሰረት ኣህጉራዊ ንግዳዊ ጸብጻባት ዋጋ ሽኮር ኣብ ዝሓለፈ ወርሒ ሚያዝያ ብ17.6 ሚእታዊት ክብ ክብል እንከሎ፣ እዚ ድሕሪ 2011 እቲ ዝለዓለ ምዃኑ ተቓሊሑ። ኣብ ዝሓለፈ ወርሒ ሚያዝያ ኣብ ዋጋ ኣእካል መጠናዊ ምንቁልቋል እኳ እንተተራእየ፣ እዚ ብወሰኽ ቀረብ ፍርያት ሩስያን ኣውስትራልያን ዝሰዓበ ምዃኑ ተሓቢሩ። እንተኾነ ዋጋ ሩዝ ንሂሩ ከም ዘሎ ፋኦ የነጽር። ምስ ምፍዃስ ቅጥዕታት ምክልኻል ለበዳ ኮቪድ-19 ከምኡውን ናህሪ ቁጠባዊ ዝቕባበ ንምምካት ሓያሎ ሃገራት ዝወስድኦ ዘለዋ ተበግሶታት መሰረታዊ ጠለባት ህይወት ብሓፈሻ ናይ ሕርሻዊ ፍርያት ድማ ብቐንዱ ክዓርግ ከም ዝኽእል ዝጠቐሱ ክኢላታት እቲ ዓውዲ፣ እዚ ንዋጋ መግቢ ኣብ ዓለማዊ ዕዳጋ ከንህሮ ምዃኑ እዮም ዝእምቱ። ትማሊ 7 ግንቦት ኣብ ፔሩ ኣብ መዐደኒ ወርቂ ብዝተኸስተ ሓደጋ ባርዕ ሰብኣዊ ክሳራ ወሪዱ። በቲ ኣብ ማእከላይ ሸነኽ እታ ሃገር ዘጋጠመ ሓደጋ ብውሕዱ 27 ሰባት ከም ዝሞቱን ሓያሎ ከም ዝቖሰሉን ሰብ መዚ እታ ሃገር ሓቢሮም። እቲ ሓደጋ ኣብ ዝሓለፈ ዓሰርተታት ዓመታት ኣብ ኢንዱስትሪ ዕደና ወርቂ ፔሩ ካብ ዘጋጠመ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጠንቂ ናይቲ ሓደጋ ምስ ኤሌክትሪክ ዝተተሓሓዘ ክኸውን ከም ዝኽእል ኣፈናዊ ግምታት ኣሎ። ፔሩ ብዕደና ወርቂ ፍሉጣት ካብ ዝኾና ሃገራት ዓለም ምዃና ይጥቀስ። ኣብ ዝሓለፈ ሳልስቲ ኣብ ክፍለ ሃገር ማኒፑር ህንዲ ብዝተወልዐ ቀቢላዊ ግጭት ልዕሊ 50 ሰባት ከም ዝተቐትሉ ማዕከናት ዜና ኣቃሊሐን። ብሰንኪ እቲ ግጭት ህሱያት ዝርከቦም ልዕሊ 100 ካልኦት ቆሲሎም ብምህላዎም ቁጽሪ ሙታት ክዛይድ ከም ዝኽእል ይእመት። ብዘይካዚ በቲ ገና ከም ዘይሃድአ ዝግለጽ ዘሎ ግጭት ሓያሎ ተሽከርከርትን ልዕሊ 500 ኣባይትን ከም ተቓጸለ ሰብ መዚ ህንዲ ገሊጾም። መንግስቲ ህንዲ ነቲ ግጭት ንምህዳእ ናብቲ ከባቢ ኣባላት ሰራዊት ኣዋፊሩ ኣሎ። ኣብ ክፍለ ሃገር ማኒፑር ካብ 1950ታት ክካየድ ብዝጸንሐ ቀቢላዊ ግጭት ህይወት ልዕሊ 50,000 ሰባት ከም ዝጠፍአ ጸብጻባት የረድኡ። ካብ ህንዲ ከይወጻና ትማሊ 7 ግንቦት ኣብ ደቡባዊ ሸነኽ ዞባ ኬራላ ብዘጋጠመ ሓደጋ ምጥሓል በጻሕቲ ኣሳፊራ ዝነበረት ጃልባ ብውሕዱ 22 ሰባት ከም ዝሞቱ ተቓሊሑ። ሓያሎ ደሃዮም ዝጠፍአ ካልኦት ብምህላዎም ቁጽሪ ሙታት ክዛይድ ከም ዝኽእል ድማ ተኣሚቱ። እታ ልዕሊ 50 ሰባት ኣሳፊራ ምንባራ ዝተገልጸት ጃልባ ብሰንኪ ልዕሊ ዓቐን ጽዕነት ከም ዝጠሓለት እዮም ሰብ መዚ ሲቪላዊ ድሕነት ዝሕብሩ። ዝበዝሑ ካብቶም ምዉታት ካብ ዕረፍቲ ዝምለሱ ዝነበሩ ትሕቲ ዕድመ ተምሃሮን ኣዴታትን ምዃኖም ድማ ተገሊጹ። ኣብ ህንዲ ብሓደጋ ምጥሓል ጀላቡ ሓያሎ ሰባት ከም ዝሞቱ ጸብጻባት የነጽሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ቅነ ናጽነት ኣብያተ ትምህርቲ ዞባ ማእከል ቅያ ስጡም መስርዕ ብዝብል ቴማ ብወግዒ ተኸፊቱ። ኣብ ሆስፒታል ኣቑርደት ወለንታዊ መርመራ ጥዕና ናይ ዝገብሩ ቁጽሪ ከም ዝዓበየ ተሓቢሩ። ኣብ ዞባ ማእከል ተርእዮ ሓደጋታት ተሽከርከርቲ ካብ ቀዳማይ ርብዒ ዓመት ብልዕሊ 44 ሚእታዊት ወሲኹ። ኤውሮጳዊ ሕብረት ምስ ሩስያ ጥቡቕ ዝምድና ንዘለወን ቻይናውያን ኩባንያታት ንምእጋድ ውጥን ከም ዘለዎ ኣፍሊጡ። ቱርኪ ካብ ሩስያ ንዝዓደገቶ S-400 ዝተሰምየ ጸረ ሚሳይል ናብ ዩክሬን ክትልእኽ ንዝቐረበላ ጻውዒት ነጺጋቶ። ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ምዃነን ሓቢረን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።